መገዲ እኳ መፅየ እንተኾንኩ፣ ብፆተይ እውን ስለ ዘለዉ፣ ንሕና ተማቒልካ ምስራሕ ኢና ንፈቱ። ኩላህና ናይቲ ስራሕ ተዋሳእቲ ክንከውን ስለ ንደሊ፣ ኣነ ሕጂ ንማሕበርና፣ ማሕበር ደቂ ኣንስትዮ ኤርትራ ንፍትሒ ማዕርነትን ወኪለ እየ ክዛረብ። ናይ ጽላል ግን ሓውና ዮሃንስ መዓሾ ኣሎ፣ እሱ ዝያዳ ሓበሬታ ክህበኩም እዩ ማለት እዩ። እምበርከስ፣ ንሕና ከም ማሕበር ደቂ ኣንስትዮ ኤርትራ ኣብ ጀኔቫ ብ2016 ወርሒ 12 ኢና ቆይምና። እቲ ቀንዲ ዕላማና ኸዓ፣ ደቂ ኣንስትዮ ኣብ ፖለቲካ ይንጠፋ፣ ፖለቲካ ኣይንጠፋ፣ ጓል ኣንስተይቲ ክትነቅሕ ኣለዋ ስለ ዝበልና፣ ጓል ኣንስተይቲ ኣብ ኩሉ ነገር ክትዋሳእ፣ ማሕበራዊ፣ ቁጠባዊ፣ ፖለቲካዊ፣ ብንቕሓት ክትሳተፍ ኣለዋ ስለ ዝበልና፣ ናጻ ማሕበር ኣቑምና ኣለና። ኣብዚ ማሕበር እዚ ከኣ ንኩለን ደቂ ኣንስትዮ የእንግድ። ስለዚ፣ ጽቡቕ እውን ንኸይድ ኣለና። ካብ ንምስረት፣ ምናልባት ሪኢኹምና ነይርኩም፣ ዴንሃግ ከይድና ሰላማዊ ሰልፊ ኣካይድና ነይርና ምስ ኩለን ተቓለስቲ ኤርትራውያን ኣብ ዞባ ኤውሮጳ ዝንቀሳቐሳ። ካብኡ መጺና እውን ጉባኤ ኣካይድና ኣብዚ ዓመት እዚ ወርሒ 3 ማለት እዩ። ውዳቤና ከኣ ጽቡቕ ከይድ ኣሎ። እንታይ ክብል እደሊ ግን ከም ደቂ ኣንስትዮ ብፍላይ ነዚ ናይ ሎሚ መዓልቲ ዘሎ ባይቶ፣ ንሕና ከም ደቂ ኣንስትዮ ተበጊስና ኣለና። መበገሲና ከኣኒ ብፍላይ እዚ ቃልሲ እዚ ብጀካ እቲ ፓራለል እቲ ተወሳኺ ቃልሲ ንሕና ከም ደቂ ኣንስትዮ ምርግጋጽ ማዕርነት ዝበሃል እዚ ቃልሲ እዚ ክቕለስ ኣለዎ ኢልና ኢና ተበጊስና ዘለና። ንሕና ከም ኣዴታት ከም ኣሕዋት መሪሕ ናይዚ ሕብረተሰብ ኢና፣ ዓንዲ ናይዚ ሕብረተሰብ ኢና፣ ክንቅልሶ ኢና ኢልና ኢና ተበጊስና ዘለና። ብዙሕ ጸገማት ኣለና ኣብዚ ሕብረተሰብ እዚ። ምናልባት ንስኹም ከም ደቂ ተባዕትዮ ክትርእይዎ ዘይትኽእሉ፣ ንሕና ከም ደቂ ኣንስትዮ ብዙሕ ከነስተብህለሉ ንኽእል። ንሕና ሓቢርና ምሳኹም እንድሕር ክንሰርሕ ጀሚርና፣ ዋላ እውን ክንመርሓኩም እውን ንኽእል ኢና ናብቲ ቅኑዕ መገዲ። በዚ መሰረት እዚ ከዓኒ ነቲ ቃልስና ኣብ ውህደት ክነምጽኦ ንኽእል ኢና ዝብል እውን እንተለና። መልእኽቲ ካብ ኩለን ኣባላትና እንታይ ዝብል እዩ ዘሎ ሎሚ ሒዘዮ ዝመጻኹ? ሓድነት ግበሩ። ሓድነት ግበሩ። ኣብ ምንታይ? ሓድነት ናይ ግድን ኣይኮነን ብሓደ ርእሲ ክትከይድ። ኣነ ኣብ ሓወይ ናብ ዘለና፣ ካብተን በያን ሓድሽ፣ እሱ ካልእ ራእይ ኣለዎ፣ ኣነ ካልእ ዕላማ ኣለና፣ ኣነ ካልእ ራእይ ኣለኒ። እሱ ኣይኮነን። ደቂ ሓንቲ ሃገር ድሕር ኮንካ ግን ብዕዮ ንሓበራዊ ረብሓ ኢኻ ትዓዪ። እሱ እዩ እቲ ሓድነት። እቲ ሓድነት ብሓንሳእ ሓደ ዓይነት ክትሓስብ ማለት ኣይኮነን። ስለዚ ኣብዚ በዳሂ እዋን እዚ ንሕና ከም ዜጋታት ንግደፎ። እቲ ውድባት ክህልዋና ክእላ እዩ፣ ጽቡቕ እዩ፣ ምክንያቱ ተወዲብካ ክትዓዪ ስለ ዘለካ። ግን ልዕሊ ኩሉ ነብስና ከም ዜጋታት ሓንቲ ሃገር ጌርና ንስርዓያ። ዜጋታት ውድባት ዘይኮና፣ ዜጋታት ሓንቲ ሃገር። ውድብ መዕየዪ ጥራይ፣ ዕላማ ኣይኮነን። እቲ ዕላማ ግን ንሕና ከም ዜጋታት ኣብ ውሽጢ ሃገርና ከመይ ኢልና ከቢርና ንነብር፣ በየናይ ሰረት፣ ብሰብኣውነት፣ መጀመርታ ብሰብኣውነት ኢና ክንሓስብ ዘለና። ካልእ እቲ ካልእ ንፈጥሮ ከም ሰባት ማሕበራዊ ህይወት ይኹን፣ ባህላዊ ህይወት ይኹን፣ ካልእ ይኹን፣ እሱ ሰከንደሪ። ንሕና ግን ልዕሊ ኩሉ ከም ሰባት ከቢርና ክንነብር ክንክእል ኣለና። እዚኣ ክንከውን እንድሕር ኮይና ከኣ ቀዳምነት ንሕና ሃገረ ዜጋታት ክንሰርሕ ኣለና። ኩላህና ነፍሲ ወከፍና እዚኣ ዘለሃና ጽባሕ ንግሆ ኣብታ ሃገር ሓንቲ ድምጺ እያ ዘላትና። ናይ እኩብ ድምጺ ዝበሃል ነገር የለን። ከም ዜጋ ቅዋማዊት ሃገር ምስ ተኸልና ሓንቲ ድምጺ ኣላትካ፣ መሰልካ ከኣ ብኡ ደረጃ ትሓትት ማለት እዩ። ስለዚ ብኸምዚ ዓይነት ሰፊሕ ኣተሓሳስባ እንድሕር ከይድና ብሓባር ክንዓዪ ንኽእል ኢና። ውድባትና ገደብ ክኾና ኣይክእላን እየን። ኣተሓሳስባ፣ ፍልልይ ኣተሓሳስባና ገደብ ክኾና ኣይክእልን እዩ። ምኽንያቱ እቲ ክንዓዮ ዘለና ማለት ሓደ ነቲ ሓደ ረጊጹ ዘይኮነ፣ ሓደ ነቲ ሓደ ተማሊኡ፣ ሓደ ነቲ ሓደ ማእኪሉ ምስ ዝኸይድ ጥራይ ኢና ክንዕወት ንኽእል፣ ሃገር እውን ክንሰርሕ ንኽእል። እንተዘይኮነ በዚ ንኸዶ ዘለና ክኸውን ኣይክእልን እዩ። ዳግማይ ንሕሰብ፣ ጌጋታትና ንኣርም። ኣብ ዝሓለፈ ቃልሲ ምናልባት ጌጋ እውን ኣይብሎን እየ፣ ምኽንያቱ መስርሕ እዩ። ሓንጎል ስኢልካ ኣይኮነን ዘብል። ምክንያቱ ሰብ ስኢሉ፣ ምስ ኢሉ ሰኒ ሓደ ዓቢ ነገር ክሓስብ ኣይክእልን እዩ። ክዓዪ ኣለዎ። ንዓዪ ኢና ነይርና ኢለ እየ ዝኣምን ኣብ ዝሓለፈ እዋናት። ካብኡ ከኣ ተማሂርና ዝሓሸ መድረኽ ክንሰጋገር፣ ከም ህዝቢ ክንሓስብ፣ እቲ ካልእ ጉዳያትና ግን ከም መዕየይ ንመኖ ዝብል ኣነ የቐንየለይ። ደቂ ኣንስትዮ ካብ ኩለን ኣብ ጎኒ ዝቃለስ ኣለዋ፣ ሕጂ ኣብ ጎኒ ዝቃለስ ኣለዋ። ሞራል ሃብዎን ኣብ ዝኽእል ጸርፊ ወዲድካ ደቂ ኣንስትዮ ካብ ኣክሉ ክንግር መገዲ የቐንየለይ። ወዲአ ኣለኹ።